الحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه أجمعين. ብመጀመርያ ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። እምበኣርከስ ካብተን ሓውና ኣቕሪብዎን ዘሎ ሕቶታት ሓንቲ ብዛዕባ ዘካት ዝምልከት እዩ። ነዚ ኣርእስቲ እዚ ምድህሳስ ከኣ ኣድላይ ጥራይ ዘይኮነስ ዋጅብ ሸርዒ እዩ። ነዚ ኣድላይነት እዚ ኣብ ግምት ብምእታው ድማ ክምህር ዘይኮንኩስ ከዘኻኽር ኢለ ነተን ዘለዋኒ ቁሩብ ኣፍልጦ ከቐብለኩም፣ ናትኩም ናይ መምሃራን ግደ ድማ ጨው ምንስናስ፣ ቀመም ምሕዋስ፣ ምእራምን ምጉዳልን ምውሳኽን ይኸውን። ባረከላሁ ፊኩም። ኣብዚ ዓቢ ርእስቲ እዚ እንሻኣላህ ክንትንክፎም ሓሲበ ዘለኹ ብዛዕባ ቦታ ናይ ዘካት እንታይ ይመስል፣ ብልጫታት ናይ ዘካት፣ ግቡኡ ዘየማልአ ማለት ዘካት ዘየውፅአ ከ እንታይ ዓይነት መቕፃዕቲ ይፅበዮ ኣሎ፣ ቅድመ ኩነት ወይ ሽሩጥ ናይ ዘካት እንታይ ይመስሉ፣ ዘካት ክወስዱ ዝምልከቶም ዘምሕረሎም በዓል መን እዮም፣ ዘካት ዝወፆም ዓይነት ንብረት ድዩ፣ ማል ድዩ፣ ጥሪት ድዩ፣ ኣየኖት እዮም? እዚታት እንሻኣላህ ክንድህስስ ኢና። በታ ቀዳመይቲ ኣርእስቲ ቦታ ናይ ዘካት ኣብ እስልምና ከመይ እዩ ክንጅምር? ኸይር ዘለዎ ምጅማር፣ ኢኽላስ ዝዓሰሎ ምርድዳእን ምምርማርን ድማ ይግበረልና። ባረከላሁ ፊኩም።